በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሒ ሕዳር ዕለት 9 ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወላዲተ ኣምላኽ መብርሃን ኣደይ ልሳን ኮነኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉባኤ ኒቅያ 9 ሕዳር በዛ መዓልቲ እዚኣ 318 ኣቦታት ኤጲስቆጶሳት ኣብ ዘመነ ጻድቅ ንጉስ ቆስጠንጢኖስ ኣብ ሃገረ ኒቅያ ተኣከቡ። ኣብ መንጎኦም 4 ሊቃነ ጳጳሳት ነበሩ እሞ እዚኣቶም ድማ ኣባ እለእስክንድሮስ ዝሃገረ እስክንድርያ፣ ኣባ ዮናኪኖዶስ ዝሃገረ ሮሜ፣ ኣባ ጴጥሮስ ዘቁስጥንጥንያን፣ ኣባ አትናቴዎስ ዘአንጾኪያን እዮም። ዝተኣከበሉ ምክንያት ድማ ብምክንያት ኣብ ሃገር እስክንድርያ ቀሺ ዝነበረ ኣርዮስ ዝተባሃለ ሰብ እዩ። ስሒቱ ወይ ከዓ ሎቱ ስብሃት ወልድ ፍጡር ብመለኮቱ ዝብል ናይ ክሕደት ቃል ክምህር ስለዝተረኽበ እዩ። እዞም ቅዱሳን ኣቦታት ድማ ክቡራንን መሰጋድላንን ነበሩ። ካብኣቶም ድማ ከም ሃዋርያት ንምውታት ዘተንስኡ ነበሩ። ድውያን ዝፈወሱ እውን ኣለው። ዓበይቲ ዝኾኑ ተኣምራትን መንከራትን ድማ ገበሩ። ካብኣቶም እውን ምእንቲ እታ ቅንዕቲ ተዋህዶ ሃይማኖት ክርስቶስ ክብሉ ዘሰቅይዎም ኣለው። ኣዒንቶም ዘውፅኡሎም ኣለው። ኣእዳዎምን ኣእጋሮምን ዝቆረፅዎም እውን ኣለው እዮም። ኣስናኖም ዝሰበርዎም እውን ኣለው። ኣጭፋሮም ዝነቐልዎም እውን ኣለው። ጎኖም ዝሰንጠቕዎም እውን ኣለው። ካብኣቶም ሓደ ድማ ቶማስ ዘመርዓስ እዩ። ንጉስ ቆስጠንጢኖስ ድማ ናቱ መንበር ካብ ናይቶም ቅዱሳን መንበር ትሕት ዝበለ መንበር ገበረ። ብድሕሪ እዚ ድማ በትረ መንግስቱ ኣኽሊሉ፣ ቀለበቱ፣ ኣጻብዕቱ፣ ሰይፎን ሃቦም። እንሆ ከመኻትኩም ርቱዕ ሃይማኖት ንዝኾነ ክተትርፍዎ፣ ርቱዕ ሃይማኖት ንዘይኮነ ከዓ ካብ ቤተ ክርስቲያን ክትፈልይዎ ስልጣነ ክህነትን መንግስትን ሃብክኹም ድማ በሎም። ንሳቶም ግን ናብ እግዚአብሔር ለመኑ። ስለዚ ነገር እውን ብፍሉይ ተኣመልከቱ እሞ ጎይታና ተገሊጽሎም ድማ ኩሉ ህዝቢ ዝምርሓሉ ቆኖና ሕግን ሰርዑ። ጎይታና እውን ኣብ መንጎኦም እናተረኸበ የመቻችወሎም ነበረ። እግዚአብሔር መንፈስ ቅዱስ ልቦናኣቶም ዘብርሃሎም ኣቦታትን ንጉስ ቆስጠንጢኖስን ካብ ቁፅሪ ሕልፊ ኮይኑ ይረኽብዎ እሞ ኣብ ጊዜ ድራር ግን ይስእንዎ ነበሩ። ንካህናትን ንህዝባውያንን ንነገስታትን ሃገራትን ንነዳያንን ንሸየጥትን ዓደግትን ዝተፈላለዩ ስራሕ ዝሰርሑን ቆኖና ሰርዑ። እግዚአብሔር ወልድ ምስ እግዚአብሔር ኣብ መለኮቱ ዕሩይ ከም ዝኾነ ኣቐመጡ። ንኣርዮስን ንተኸተልቱን ግና ኣውጊዞም ኣባረርዎም። መሰረተ ሃይማኖት ድማ ሰርዑ። እቲ ዝሰርዕዎ ድማ ከምዚ ይብል: ነአምን በአሐዱ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ዘያስተርኢ ወዘያስተርኢ ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ወልድ ዋሕድ ዝህሉ ምስለ እምቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘእም አምላክ ዘበአማን ዘተወልደ ወአኮ ዘተገብረ ዘእሩይ ምስለይሁ አብ በመለኮቱ ዘቦቱ ኩሉ ኮነ ወዘእንበለወሰ አልዎ ወኢምንትኒ ዘበሰማይኒ ወዘበምድርኒ ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሰገወ እመንፈስ ቅዱስ ወእማርያም ቅድስት ድንግል ኮነ ብእስየ ወተሰቅለ በእንቲአነ በመዋዕለ ጲላጦስ ጴንጠናዊ ሃመ ወሞተ ወተቀብረ ወተንሥአ እሙታን ኣብ መሳልስት ዕለት በከመ ጽሑፍ ውስተ ቅዱሳት መጻሕፍት አርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ወአልቦ ማህለቅት ለመንግስቱ ወነአምን በመንፈስ ቅዱስ እግዚእ መሕያው ዘሰረጸ እምአብ ንስግድ ለቱ ወንሰብሖ ምስለ አብ
وولد زنبب بنبيات ونأمن بهاتي قدس بيت كريستيان انتهي لأله كل قبائل زهواريات ونأمن بهاتي تمكت لسريت هاتيات ونسيف وتنسى موتان وهيوتا زي مصء لعالم عالم كم زي بالصلاة هايمانوت مالتيو نግዚአብሔር አምላኽና ምስጋና ይኹኖ ንዓና እውን ብዞም ብጸሎት እዞም ቅዱሳን ይምሓረና በረከተሙን ምስ ኩልና ይኹን ለዓለም ዓለም አሜን። አርኬ ሰላም ለጳጳሳት እለስኖሙ አብርሃ በሃገረ ኒቅያ ዋድያሚሃ አፍራሰ ሕይወት እሉ በቢል እንቋ ዘበፍስሐ ዘኬዱ ውስተ ባህር ወዘወረዱ አሜሃ እንዘ ይሃምጉ ማያተ ብዙሃ አሜን። አባ ይስሐቅ ሊቀ ጳጳሳት ከምኡውን በዛ መዓልቲ እዚኣ መበል 41 ሊቀ ጳጳሳት እስክንድርያ ዝኾነ ቅዱስ አባ ይስሐቅ ሊቀ ጳጳሳት አዕረፈ። እዚ ቅዱስ አቦ ካብ ሃገረ ቡርልስ እንትኸውን ወለዱ ኣዝዮም ሃብታማትን ንእግዚአብሔር ዝፈርሑን ነበሩ። ድሕሪ ነዊሕ እዋን ድማ ወለድዎ እሞ ብኡ ድማ ዓብይ ተሓጓስ ተሓጎሱ። ጥምቀት ክርስትና ንኸጥምቆ ናብ ኤጲስቆጶስ ምስ ኣቕረብዎ እቲ ኤጲስቆጶስ ኣብ ርእሲ እቲ ህፃን መስቀል ብርሃን ረኣየ እሞ እቲ ኤጲስቆጶስ ኢድ እቲ ህፃን ሒዙ ኢዱ ድማ ኣብ ርእሲ እቲ ህፃን ኣቐሚጡ እዚ ህፃን ብእግዚአብሔር ኣብ ልዕሊ ቤተ ክርስቲያን ክሽየም እዩ እንክብል ተነበየ። ንኣቦ እቲ ህፃን ድማ እዚ ህፃን ንእግዚአብሔር ምሩፅ ኣቕሓ ስለዝኸውን ሓልዎ በሎ። ንእሽተይ ምስ ዓበየ ጽሕፈትን መንፈሳዊ ትምህርትን መሃርዎ ዜና ቅዱሳን ዘንብብ እውን ኮነ። ድሓር ድማ ንወለዱ ሓዲግዎም ናብ ደብረ ኣባ መቃርስ ከይዱ ብኢድ ኣባ ዘካርያስ ኣልባሰ ምንኩስና ለበሰ። መልአኽ እግዚአብሔር ኣቐዲሙ እምፅኡ ንኣባ ዘካርያስ ኣረዲእዎ ስለ ዝነበረ ኣብ እምነት ኣባ ዘካርያስ ተቐበሎ እሞ ብኡ ድማ ተሓጎሰ። ሓንቲ መዓልቲ ድማ ሓደ ጻድቕ ሰብ ንኣባ ይስሐቅ ኣብ ውሽጢ ቤተ ክርስቲያን ርእይዎ ነዚ ይስሐቅ ኣብ ልዕሊ ናይ ክርስቶስ ቤተ ክርስቲያን ክሽየም እዩ ክብል እሱ እውን ተነበየሉ። በቲ ሽዑ ግዜ ድማ ሊቀ ጳጳሳት ኣባ ዮሃንስ ረድእን ጸሓፍን ዝኾኖ ፈላጥ ሰብ ደለየ እሞ ነዚ ኣቦ ንኣባ ይስሐቅ ብዘይ ድሌቱ ወሰድዎ። ሊቀ ጳጳሳት ኣባ ዮሃንስ ድማ ሓደ መዓልቲ ሓደ መልእኽቲ ንኽጽሕፍ ሃቦ። ክብሪ እዚ ዓለም ኣዝዩ ዝጸልእ ስለ ዝነበረ ናብ ገዳሙ ምእንቲ ክሰድዎ ነቲ ጽሕፈት ኣበላሽዩ ጸሓፎ። ሊቀ ጳጳሳት ኣባ ዮሃንስ ግን ነዚ ፈሊጡ ጽቡቕ ጌርካ ኢኻ ጽሒፍካዮ ናብ ገዳሙ እውን ኣይሰደድካን በሎ። ከምዘይሰደዶ ምስ ፈለጠ ድማ ኣጸቢቑ ምጽሓፍ ጀመረ። ጥበቡን ሰናይ ኣጸሓሕፉን እውን ሊቀ ጳጳሳት ኣባ ዮሃንስ ገለጸሉ። ሊቀ ጳጳሳት ኣባ ዮሃንስ ድማ ብኡ ተሓጎሰ። ድሕሪ ሒደት መዓልታት ናብ ገዳም ኣስቄጥስ ተመልሰ እሞ ሊቀ ጳጳሳት ኣባ ዮሃንስ ግዜ ዕረፍቱ ምስ በጽሐ ንጎይታና ብድሕሪኡ መን ክሽየም ከም ዝግብኦ ክገልጸሉ ለመኖ እሞ ብናይ ለይቲ ራእይ ድማ ረድእኻ ይስሐቅ ንዛ ብድሕሪኻ ሽመት ይበቅዕ እዩ በሎ። ሊቀ ጳጳሳት ኣባ ዮሃንስ ድማ ንህዝቢ ነገሮም። ሊቀ ጳጳሳት ኣባ ዮሃንስ ምስ ዓረፈ ድማ ንኣባ ይስሐቅ ሒዞም እሞ ኣብ ልዕሊ ሃገረ እስክንድርያ ሊቀ ጳጳሳት ገይሮም ሸምዎ። ንቤተ ክርስቲያን ኣብርሃ ንኣብያተ ክርስቲያናት ኣሐደሰን። ብፍላይ ድማ ንመንበረ ጵጵስና ቅዱስ ማርቆስ ቤተ ክርስቲያን ኣሐደሶ። እዚ ኣቦ ብዙሕ መከራ በፂሕዎ እዩ። ኣብ መንበረ ማርቆስ ድማ ን3 ዓመታትን 6 ኣዋርሕን ተቐመጠ። ኣብ መጽሓፈ ገድሊ እዚ ቅዱስ ኣቦ ሊቀ ጳጳሳት ብዕለተ እሁድ እንተዘይኮይኑ ካልእ መዓልቲ ንኸይሽየም ከም ዝኣዘዘ ተጽሒፉ ይርከብ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ኣቦ ይምሓረና በረኸት እውን ዘለዓለም ዓለም ምሳናት እምበር አሜን። አርኬ ሰላም ለይስሐቅ ዘተሰይመ ጻድቀ በዲበ ሊቀ ጳጳሳት ሊቀ በስነ ትምህርቱ አብርሃ ለቤተ ክርስቲያን ጥቀ በትምህርተ መስቀል ብርሃን
ከመላእሊሁ ሰረቀ አመ እደ ካህን በማይ ሺያሁ አጥመቐ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳና ይምሓረና ንዘለዓለም ዓለም ኣሜን። ዝወደቐ ዝነጠበ ኩሉ ካብ ዜማ ካብ ኣናባ ኩሉ ብኣፈ ቅዱሳን ትጓን መላእክቲ ተኣረመለይ ካብ ፍቕሪ ቅዱሳን ኣይፍለየና እግዚአብሔር አምላኽ አሜን ወአሜን። ለኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ዘተመንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕቶ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልይ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በኪ ተማኅፀነ በክዳንኪ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን